سلامات حوات እንቋዕ ደሓን መጻኹም ናብ ኢስት ኢንጂነሪንግ ቻነል ሎማ ዓንትኻ ሒዝና ልኩም ቀሪብና ዘለና ብዛዕባ ጉዚ ከመይ ጌርና ክንወቅሎም ንኽእል ከምዚ ዓይነት ቁጽሪ ማለት እዩ ቅድሚ ምጅማርና ግን ሼር ሰብስክራይብ ላይክ ኣይትረስዑ ኣብ ዝመጽእ ቪድዮና ናትና ተኸታተልቲ ክትኮኑ ምእንታን ንኸይድ ሕጂ ናብቲ ትሕዝቶና እታ ቀዳሚት ዘላትና ክልተ ኣብ ርእሲ 5 ዝተመቐሎ 3 ብርእሲ 4 እያ ትብለና ዘላ ከምዚ እንድሕር ኮይኑ እንታይና ንገብር መጀመርያ ክልተ ጽንሖ ብዝያ ነብላ ኦኬ ቅድም እንታይና ንገብር ኣብዚያ ክልተ ኣብ ርእሲ 5 ምስ ገበርና ነቲያ ሽዑ ነታ ዝተመቐሎ ዘላታ 3 ኣብ ርእሲ 4 ዘላ እዚኣ ማለት እዩ ነዚያ ሽዑ እንታይና ንገብራ ንግልብጣ ማለት እዩ ሶሪ ክንምሰን ኦኬ እንድሕር ነዚያ ዝረብሖ ጌርናያ እቲያ 4 ኣብ ርእሲ 3 ማለት ነዚያስ ንግልብጣ እንድሕር ገልቢጥናያ ሽዑ ናብ ዝረብሖ ንቀይራ ማለት እዚያ ዝተመቐሎ ነበረት እንተገልቢጥናያ ዝረብሖ ትቕየረልና ማለት እዩ ብድሕሩ እንድሕር ክጣፉ ዝኽእሉ ኮይኖም ከተጣፍ ከለኻ ኣብ ዝረብሖ እንድሕር ኮይኑ ንኤክስ ከተጣፍ ናብዚ ማለት 5 4 ክጣፉ ዝኽእሉ ኮይኖም ተጣፎም ዘይጣፉ ኮይኖም ካ ትገድፎም ማለት ወይ ከዓ ንኸምዚ ማለት ንኤክስ 3 2 ናብዚ ገጽካ ንኤክስ ከተኸይድ ኩሉ ግዜ ኦኬ ሽዑ ከምዚያ ንገበር እዚአን ክልተ ዝረብሖ 4 5 ዝረብሖ 3 ኣለና ማለት እዩ ድሕሩ ነርብሖ 2 ዝረብሖ 4 8 እዩ 5 ዝረብሖ 3 ኻ 15 ማለት እዩ ታመልሲ ሽዑ 8 ኣብ ርእሲ 15 እዩ ክልተ ኣብ ርእሲ 5 ዝተመቐሎ 3 ብርእሲ 4 እንድሕር ኮይኑ 8 ኣብ ርእሲ 15 ይመጸልና ማለት እዩ ንኸይድ ናብታ ካልአይቲ እዛ ካልአይቲ ኻ ክልተ ብርእሲ 4 ዝተመቐሎ 1 ብርእሲ 2 እያ ትብል ዘላ ነዚኣ ኻታይ ንገብራ ልክዕ ከምዚያ እዚያ ዝገበርናያ ክልተ ኣብ ርእሲ 4 ዝረብሖ እንተቀይርናያ ነዛ ሳይን እዚኣ ነዛ ምልክት ሽዑ ንግልብጦም ማለት እዩ ንዞም ኣብዚያ ዘለው እዚኦም ንግልብጦም ሽዑ ክልተ ኣብ ርእሲ 1 ክትከውን እያ ማለት እዩ ከምዚያ እንድሕር ጌርናያ ብድሕሩ እንድሕር ኣልጣፊናያ ዝበለጸ ተዘይጣፊናያ ከዓ ኩሉ ሓደ ይትመልስ ሓደ እዩ ትቁጽር ግን ይንእሰልካ እንድሕር ኣጣፊኻዮ ከተርብሖ ከለኻ ሽዑ ይጥዕመካ ማለት ነጣፋዮ ንኸይድ እዚ ብክልተ እንድሕር መቒልናዮ ሓደ ክኸውን እዚ ከዓ ብክልተ እንድሕር መቒልናዮ ክልተ ክኸውን ማለት እዩ ካብኡ እዚአን ከም ዘለዎን ሽዑ ከምዚያ ንገብር ሽዑ ክልተ ዝረብሖ 1 ንገብር 4 ይኮነን ኣጣፊናዮ ክልተ ዝረብሖ 1 ማለት እዩ ብድሕሩ ከምዚያ ተጌርናዮ 1 ዝረብሖ 2 ኻ 2 እዩ ደያኻሊ ከሓማይ 1 ዝረብሖ 2 ኻ 2 እዩ ማለት እዩ ክልተ ብርእሲ 2 እንድሕር ኢልና ማለት ከዓ 2 ዝተመቐሎ ን2 ንብል ኣለና ማለት እዩ እንድሕር ከምኡ ኮይኑ እንድሕር ክልተ ዝተመቐሎ ን2 ኻ 1 እዩ ማለት መልሲ 1 እታ መልሲ ኦኬ ናብ ሳልሰይቲ ሕቶና ክንከይድ ኦኬ ሕጂ እዚኣ ቁሩብ ፍሉይ ዘብላ እዚኣ ፊክስድ ፍራክሽን እያ ዘላ ተሓዋዊ ሕውስዋስ ጉዚ ወይ ከዓ ንብሎ ማለት እዩ ነዚ ሕጂ ናብ ኢምፕሮፐር ፍራክሽን ክንቅይሮ ኣለና ፈለማ ከመይና ንገብር ቅድሚ ምላስና ዝኾነ ቁጽሪ ንኣብነት 4 2 ብርእሲ 3 እንድሕር ኣሎ ነዚ እንድሕር ናብ ከምዚ ዓይነት ቁጽሪ ክንቅይሮ ኣለና ንኣብነት ከምዚ ክንቅይሮ ኣለና እንታይና ክንገብር ዘለና ቅድም ነዚኦም ከሪአኩም ጽንሑ ነዚ ነርብሖም እዞም 3 4 ነርብሖም 3 ቅድም ከምዚያ ንገብር ሽዑ እዚያን ነርብሐን 3 ዝረብሖ 4 ንገብር ሽዑ እዚያ ንድምራ ማለት 3 ዝረብሖ 4 12 እዩ 12 ተደመሮ 2 ኻ 14 መጽ ማለት እዩ ነዚኣ ናብ ዝቀይርና ኩሉ ሓደ ይትመልሲ ኩሉ ሓደ እቲ ናብዚ ክንመልሳ ንኽእልና ነዚኣ ናብዚ ንድሕር ክንመልሳ ደልና ኻ እንታይ ንገብር ክንደ ግዜ ይበጽሖ
14 ን3 እንድሕር መቂልናዮ ኣርባዕትዮም ክመጾም እዩ ኣርባዕትዮም እንድሕር መጺዎም ክንደይ ተረፍ ኣለና ማለት እዩ እንድሕር 4 ብሰለስተ ሰባት 4 ተሂብናዮም 12 ይኸውን ብድሕሪኡ 2 ተረፍ ኣሎ 2 ተረፍ ኣብ እንጽሕፎ ሽዑብ 3 ከምዚ ማለት ኩሉ ሓደ እቲ ክስታይ ግን ንኸተ መቅል ተኾንካ ግን ግድን ናብ ዝኽትቂሮም ኣለካ ማለት ግድን ናብ ዝቕየሩሎ ከምዚ ዓይነት ክኾኑሎም ንደምስሶም ንኽእል ናብታ ሕቶና እዚኦም ቀደም ንደምስሶም ኦኬ ካው ዚያልክ ሓምዛ ዝገበርና ቀደም ንቕይሮም ኣለና እንድሕር ከምኡ ኮይኑካ ሓሙሽተ ዘለና እንድሕር 5 ምስ 4 ርብሕና 20 ክኸውን 20 ዝተደመሩ 3 ተኮይኑካ 23 ክኸውን ማለት ዝተመቐሎ ዚያኻ 3 ዚያ ንገብሮ 3 ዝረብሑ 4 እንተጌርና 12 ምስ 1 13 መጽ ማለት እዩ ሽዑ ከምዘን ዝገበርናየን ተቐይራትና ኣላ ከምዘን ቀዳሜትን ካልእት ንሰርሕናን ከምኡ ኮይኑ መሲላ ኣላ ታሕቶ ማለት እዩ እንድሕር ከምኡ ኮይኑ እዚኣ ኸልቃ ከምዚ ክንገብሮ ጸናሕና ማለት እዩ 23 ኣብ ርእሲ 5 ዝረብሑ እንድሕር ቀይርናዮ እታ 3 ናብ ትላዓል ትኸውን 13 ታሕት ወርድ ማለት ንግልብጠን ማለት እዩ ብሓጺሩ 3 ኣብ ርእሲ 13 ማለት ንዚህና ንግልብጠን ዘለና እዚኣ ጥራይ ከተርብሕ قلبيتنا تا 13 تحت تا 3 نبل شعو دحر قطافه ازغل كوين نطافو دحر زيكل كوين طراي نربحو مالت 23 زربحو 3 اندحر كوينو اندحر بخلت ربحنا 46 يو اندحر ب3 ربحنا هان 46 اندحر 23 وسيغنالو 69 مت مالت አለ 69 قدم دحر ربحيتي تمربح كستاين غبرو قدم كم زنقبره 23 ضربها 3 او رأسي 5 ضربها 13 ማለት እንተን ተሓት ዘሎ ከም ዘለዎ ነርብሕን ተናብ ላዕል ዘሎ ከም ዘለዎ ነርብሕን ማለት እዩ ብድሕሩ እዚያን ተርብሕና 69 ትመጸልና ኢልና 69 ማለት ካልኩሌተር ክትጠቀም ትኸሊኻ እቲ ሰራርሓ ጥራይ ክትፈልጦ ዘለካ ዝኾነ ናይ ምርባሕ ገለ ኖርማል ካልኩሌተር ይፍቀድ ይሆን ኣብ ብዙሕ ቤት ትምህርታት 5 ضربه 13 እንድሕር ኮይኑ 5 ضربه 10 50 እዩ 5 ضربه 3 15 እንድሕር ከምኡ ኮይኑ ከዓ 65 ይመጻሎ ማለት እዩ ነዚኣ ኻልካ ናብቲ እንድሕር ክስታይ ቀይርና ናብቲ ፕሮፐር ፍራክሽን ክቀይራ እንድሕር ኮይና 69 ዝተመቐሎ 65 ተኮይኑ ሓሓዲኦም ክመጾም እዩ ሓሓዲኦም ተመጺዎም ከዓ ተረፍ ካሎ ታ ተረፍ ሽዑብ ዚያን ጽሕባታ ተረፍ ከዓ 4 ላ ማለት 4 ተረፍ ኣብ 65 ማለት እዩ እዚኣ እንድሕር ናብዚ መሊስና ልቃዕ ከምዚያ ትኾን ማለት እዩ ኩሉ ሓደ 65 ضرب 1 65 ዝተደመረ 4 69 ኣብ 65 ማለት እዩ ከምዚያ ማለት እዩ ለማዓት ሒዝና ልንቀርብና ነበርና እዚ ነይሩ ኣብ ዝመጽእ ብኻልእ ቪድዮታት ክንራኸብ ሕጂ ግን ሳብስክራይብ ሼር ላይክ ኣይትረስዑ ምንታን ካልእ ሰብ ክመሃረሉ ቶም ዘይፈልጡ ሰባት ክመሃረሉ የቀነልና ብጣዕሚ እናመስገንና ኢና የቀነልና